እዛ ሎሚ እንዕዘባ ሃገር፣ ሃገር ኣይኮነትን፣ ግን ከኣ ሃገር እያ። ድንግርግር ከይብለኩም። ነዛ ሃገር ንምግላጽ እቲ ደው ኢልካሉ ዘለኻ መኣዝን እዩ ዝገዝኣካ። እቶም ሃገር ኣይኮነትን ዝብሉ ወገናት ቅኑዓት እዮም። ምኽንያቱ ኣብ ናይ ዓለም ካርታ ደልዮም ክረኽቡ ኣይክእሉን እዮም። ኩለን ናይ ዓለም ሃገራት፣ ውድብ ሕቡራት ሃገራትን ሕብረት ኣፍሪቃን ኣፍልጦ ይሃብዋን፣ ግን ከኣ ሓቂ ምኽሓድ ኣይከኣልን። ዓለም ዋላ እኳ ኣፍልጦ እንተዘይሃበታ፣ ኣብ ባይታ ዝረአ ዶባት ኣለዋ። እተመሓድሮ ህዝብን ዘመሓድራ መንግስትን፣ ባይቶ፣ ቅዋምን ባንዴራን ኣለዋ። ብዘይካዚ ንጸጥታኣ ዝሕሉ ሰራዊትን ናይ ባዕላ ባጤራን ትውንን። ስለዚ ሃገር ንዘብላ ኩሉ መምዘኒታት ዘማልአት እያ። እዚ ትማሊ ዝጀመረቶ ዘይኮነ፣ ንልዕሊ 30 ዓመታት ዝቐጸለ ታሪኽ ኮይኑ ኣሎ። ብዘይምግናን ኣብ ዞባ ቀርኒ ኣፍሪቃ ልዕሊ እዛ ሃገር ሰላም ዘለዋ ሃገር የላን። ውሃ ዘበለ ናይ ምርጫ ስርዓት ኣለዋ። ካብኣ ንላዕሊ እውን ኣብዚ ዞባ ብዴሞክራሲያዊ ኣገባብ መንግስቲ እትቐያይር ሃገር የላን። ኣብ ጎረባብታ ዘለዉ ከም ድላዮም ዝዕንድሩ ኣሸበርቲ ተንኪፎም ኣይፈልጡን። እቲ ዘገርም ከኣ ሰላማ ውሑስ ንክኸውን ናይ ውድብ ሕቡራት ሃገራት ይኹን ናይ ካልእ ሰላም ዘኽብር ሰራዊት ዘይሕልዋ ምዃኑ እዩ። ቁጠባዊ ደገፍ ንምርካብ እውን ካብ ከም በዓል IMF ዝበሉ ትካላት ልቓሕ ኣይሓተተትን። ብኸምዚ ዝጠቐስናዮ ብዘይ ናይ ረድኤት ትካላትን መንግስታትን ርእሰን ክኢለን ደው ዝበላ ሃገራት ምርካብ ኣዝዩ ከቢድ እዩ። እዛ ሃገር ዘይኮነት ሃገር ግን ነዚ ኣሳኺዓቶ እያ። ኣስታት 6 ሚልዮን ህዝቢ ይነብርዋ። እዛ ሃገር ድያ ኣይኮነትን እተካትዕ ሃገር ንህዝባ ናይ ባዕሎም ፓስፖርት ሓቲማ ዝዓደለት እያ። ሒደት ዘይበሃሉ ሃገራት ዓለም ነቲ ፓስፖርት ተኣሚኖም ተቐቢሎም ቪዛ ብምውቃዕ ንዜጋታት እዛ ሃገር ኣብ እዋን መገሻ ይተሓባበርዎም። ካብተን ሃገራት ንገለ ንምጥቃስ ደቡብ ኣፍሪቃ፣ ኬንያ፣ ኢትዮጵያ፣ ግብጺ፣ ሕቡራት ኢማራት ዓረብ፣ ስዑዲ ዓረብን ታይዋንን ሓዊስካ 15 ሃገራት ምዝርዛር ይከኣል። ካልኦት ሃገራት ግን ነቲ ፓስፖርት ኣፍልጦ ይህብኦን። ሶማሊላንድ ኣቲና ኣለና። ምስ ጅቡቲ፣ ኢትዮጵያን ሶማልን ትዳወብ። ኣፍልጦ ዝረኸበት ሃገር ደኣ ኣይትኹን እምበር፣ ኣብ ዞባ ቀርኒ ኣፍሪቃ ግን ኣብ ሰላምን ቁጠባን ተጽዕኖ ከተሕድር ትኽእል ብዙሓት ሃገራት ዓለምና እውን ኣዒንተን ዘንበራላ ሃገር እያ። ንኢትዮጵያ ኣፍደገ ባሕሪ ብምሃብ ኣፍልጦ ሃገርነት ክትረክብ ዝጸዓረት ሶማሊላንድ፣ ውሳኔኣ ጂኦፖለቲካ እቲ ከባቢ ይምልከተና እዩ ንዝብላ ሃገራት ዝተንከፈ ነይሩ። እቲ ምስ ኢትዮጵያ ዝተበጽሐ ስምምዓት ዝርዝር ሓበሬታ ይኹን በጺሕዎ ዘሎ ደረጃ ወይ ዘምጽኦ ውጽኢት እኳ ንህዝቢ እንተዘይተገልጸ፣ እታ ንዝኾነ ኣካል ዘይትፈርሕ፣ ድላያ ካብ ምግባር ዘይትርዕድ ኣሜሪካ ዝብልዋ ሃገር ግን ሶማሊላንድ ሃገር ንኽትከውን ድሌታት ተርኢ ዘላ ትመስል። ክሩዝ ዝተባህለ ኣሜሪካዊ ፖለቲከኛ ኣብ 2016 ኣብ ዝነበረ ፕሬዝደንታዊ ምርጫ ተወዳዳሪ ዝነበረ ኣብ ሰነት ኣሜሪካ ኣብ ጉዳያት ምብራቕ ኣፍሪቃን ፖሊሲ ወጻኢ ዝምድናታት ኣሜሪካን ብቐጥታ ዝምልከቶ ሰብ እዩ። ንሱ ሶማሊላንድ ኣፍልጦ ሃገርነት ክወሃባ ከም ዝግባእ ካብ ማንም ንላዕሊ ይምጉት። ክሩዝ ከም ዝብሎ፣ ኣሜሪካ ንመጻብቦ ባብኤል መንደብ ንምኽሳብ፣ ኣብቲ ከባቢ ናይ ቻይና ተጽዕኖ ንምጉዳል፣ ኣብኡ ንዝንቀሳቐሱ ኣሸበርቲ ንምክልኻል ሶማሊላንድ ከተገድሳ እያ። Somaliland is a critical U.S. maritime security partner in Africa. It sits along the Gulf of Aden near one of the world's busiest shipping corridors, and its forces actively contribute to counterterrorism and anti-piracy missions. ብናቱ መግለጺ፣ ሶማሊላንድ ኣብ ልዕሊ ታይዋንን እስራኤልን ዘለዋ ኣወንታዊ ኣመለኻኽታ ንኣሜሪካ ሰራዊታ ኣብ መሬታ ከተስፍርን ናይ ሃገራ ማዕድን ክትፍሕርን ምፍቃዳ ሽልማት ከውህብዋ ዝኽእሉ ረቋሒታት እዮም። እቲ ሽልማት ከኣ ሃገር ንምዃን ኣፍልጦ ምሃብ እዩ ይብል። Earlier this year, I sent a letter to President Trump urging formal recognition of Somaliland. Unsurprisingly, the Chinese Communist Party immediately condemned that letter, which only underscores how strategically important Somaliland is to U.S. national security. ናይዚ ዓመት መጀመርያ ኣሜሪካ ንሶማሊላንድ ኣፍልጦ ክትህባ ዘተሓሳስብ ደብዳቤ ናብ ፕሬዚደንት ትራምፕ ልኢኸ ነይረ። ኣገራሚ ብዘይኮነ መልክዑ መንግስቲ ቻይና ንደብዳቤይ ቀልጢፉ እዩ ተቓዊምዎ። እዚ ኸኣ ሶማሊላንድ ንኣሜሪካ ክሳብ ክንደይ ከም እተገድሳ ኣጉሊሑ ዘርኢ እዩ ይብል ኣቶ ክሩዝ። ኣሜሪካ ነቲ 30 ሚእታዊት ናይ ዓለምና ናይ ኮንቴነር ጽዕነት፣ 12 ሚእታዊት ነዳዲ ዝጸዓና መራኽብ ዝሓልፋሉ ናይ ሰላምን ጸጥታን ጉድለት ተፈልይዎ ዘይፈልጥ ከባቢ ንምውሓስን ነቲ ብቻይና ዝተመንጠለቶ ዕድላት ንምምላስን በቲ ብየመን፣ በቲ ብሶማሊላንድ ዘለዉ ኣሸበርቲ ንምጥፋእ ንሶማሊላንድ መሓዝኣ ክትገብራ ትደሊ። ካልእ ምስ ሶማሊላንድ ጥቡቕ ዝምድና ዘለዋ ሃገር ሕቡራት ኢማራት ዓረብ እያ። ኢማራት ምስ ጅቡቲ ወደብ ንምልማዕ ኣብ ሓደ ስምምዕ ኣትያ ኣብ ስራሕ እኳ እንተነበረት፣ ጅቡቲ ግን ነቲ ስምምዕ ብተናጸል ከም ዘፍረሰቶ ይዝከር። ነዚ ኸኣ ኢማራት ነቲ ኣብ ጅቡቲ ዘይረኸበቶ ኣብ ሶማሊላንድ ስለ ዝጸንሓ ንወደብ በርበራ ሰፊሕ ናይ ትሕተ ቅርጺ ድጎማታት ብምግባር ተልምዖ ኣላ። እቶም ነዚ ዘልምዑ ዘለዉ ትካላት ናይ ኢማራት ዱባይ ፖርት ወይ DP ወርልድን እንግሊዛዊ CDC ግሩፕን እዮም። እዚ መሰረተ ልምዓት ኣብ ክልተ ምዕራፋት ዝዛዘም እዩ። እቲ ካልኣይ ምዕራፍ ንምጽፋፍ እምበኣር ትካል DP ወርልድ ክልተ ነገራት ይጠልብ። ቀዳማይ፣ እቲ ኣብ ቀዳማይ ዙር ዝተዛዘመ ናይ ወደብ ኣገልግሎት 75 ካብ ሚእቲ ኣገልግሎት ክህብ። እቲ ካልኣይ ከኣ እቲ ናይ ወደብ ስራሕ ሙሉእ ብሙሉእ ምስ ተጻፈፈ ጎረቤት ሃገር ኢትዮጵያ ነቲ ወደብ ክትጥቀመሉ ከም ዝኾነት ውሕስነት ምርግጋጽ እዩ። ኢትዮጵያ ነቲ ናይ በርበራ ወደብ ትደልዮ እያ። በቲ ሓደ ኣብ ጅቡቲ ዘሎ ናይ ኮንቴነራት ምጭንናቕ ንምጉዳልን፣ በቲ ካልእ ከኣ እቲ ናይ በርበራ ብዋጋ ደሓን ስለ ዝኾነ ንክህነጽ ትድግፎ እያ። ኢትዮጵያ ኣብ ወደብ በርበራ ናይ 19 ሚእታዊት ብጽሒት ኣለዋ። ብዘይካዚ ወደብ በርበራ ምስ ኢትዮጵያ ንምርኻብ ካብ በርበራ ብሃርጌሳ ኣቢሉ ዝሓልፍ ናይ ቅጥራን ጽርግያ ተሃኒጹ ኣገልግሎት ይህብ ኣሎ። መዓስ እዚ ጥራሕ? ወደብ በርበራ ንምምዕባል ኣስታት 1 ቢልዮን ዶላር ባጀት ስለ ዘድሊ፣ ነዚ ክውን ንምግባሩ ኢትዮጵያ ምስ ትካል DP ወርልድ ብሓባር ናይ 10 ዓመታት ውዕል ፈሪማ ኣላ። ኣብዚ ቀረባ እዋን ዝወጸ ሓበሬታ ከም ዘመላኽቶ፣ ወደብ በርበራ ምስ ኢትዮጵያ ንምርኻብ ኣስታት 3 ቢልዮን ዶላር ዝውድእ ናይ ባቡር ሓዲድ ክህነጽ ትጽቢት ይግበር። ኢትዮጵያ ብዘይካዚ ኣብ ሶማሊላንድ ሓይሊ ባሕሪ ክትምስርት፣ ኣብ ሰላምን ጸጥታን እቲ ዞባ ተሳታፊት ክትከውን ትደሊ። ኣብ ርእሰ ከተማ ሃርጌሳ ቆንስላዊ ቤት ጽሕፈት ዝኸፈተት ኢትዮጵያ ካብ ሶማሊላንድ ዓቢ ትጽቢት ኣለዋ። ብዘይካ ኢትዮጵያ፣ ቱርክን ጅቡትን ኣብ ሃርጌሳ ቆንስላዊ ቤት ጽሕፈት ኣለወን። እንግሊዝ፣ ዴንማርክን ኬንያን ኣራኸብቲ ቤት ጽሕፈታት፣ ታይዋንን ሕቡራት ኢማራት ዓረብን ከኣ ኣብ ሃርጌሳ ወከልቲ ኣለወን። ገዛኢታ ዝነበረት እንግሊዝ ብዙሓት ዜጋታት ኣብ ሶማሊላንድ ይነብሩ። ካብዚ ወጻኢ ናይ ዓረብ ሊግ ሃገራት ምስ ሶማሊላንድ ናይ ንግዲ ምሕዝነት ኣለወን። ሶማሊላንድ ከም ከብትን ኣግማልን ዝኣመሰሉ እንስሳታት ናብ ሃገራት ስዑዲ ዓረብ፣ ዖማንን ሕቡራት ኢማራት ዓረብን ትልእኽ። እታ ከም ቀንዲ መሓዛኣ ትቖጽራ ታይዋን ልክዕ ከም ሶማሊላንድ ሃገር ክነሳ ሃገር ዘይኮነት ሃገር እያ። ዕጫ ዘራኽበን ክልቲኤን ሃገራት ንሓድሕደን ብምድግጋፍ ክሰርሓ ይረኣያ። ነዚ ምሕዝነት እዚ ዘይትቕበል ሓንቲ ሃገር ግን ኣላ፣ ቻይና። ቻይና ኣብ ውሽጣዊ ጉዳይ ሃገራት ጣልቃ ምእታው ልማዳ እኳ እንተዘይኮነ፣ ንጉዳይ ሶማሊላንድ ግን ኣጥቢቓ ትከታተሎ። ሶማሊላንድ ሃገር ትኹን ዝብል ርእይቶ ኸኣ የቖጥዓ። ምኽንያቱ ሶማሊላንድ ሃገር ንምዃን ድጋፍ እንተሂባ፣ ነቲ ባዕላ ዘውጻቶ ሓንቲ ቻይና ዝብል ፖሊሲኣ ከተፍርሶ እያ። ነታ ከም ግዝኣታ ትሓስባ ታይዋን እውን ሃገር ንምዃን መንገዲ ክትጸርገላ እያ። ዝተበላሸወ ፖለቲካ ሃገር ከም ዘዕኑ ናይ ሶማሊላንድ ፑንትላንድን ታሪኽ ህያው ምስክር እዩ። ሰያድ ባረ ናብ ስልጣን ክሳብ ዝመጻሉ እዋን ሶማል ሓንቲ እያ ነይራ። ንሱ ኣብ ስልጣን ኣብ ዝነበረሉ ወቕቲ ግን ኣብ ሶማል ብዙሕ ፖለቲካዊ ነውጺ ተራእዩ። ንድሕሪት እንተተመሊስና፣ ሶማል ኣብ እዋን መግዛእቲ ሰሜናዊ ክፍላ ብእንግሊዝ፣ ደቡባዊ ክፍላ ኸኣ ብጣልያን ትግዛእ ነይራ። መጸውዒኣ ኸኣ እንግሊዛዊት ሶማሊላንድን ኢጣልያዊት ሶማሊላንድን እዩ ነይሩ። ክልቲኤን ሶማል ብብሄር፣ ብቋንቋን ሃይማኖትን ፍልልይ የብለንን። እታ ኣብ ትሕቲ እንግሊዝ ዝነበረት ሶማል፣ ማለት እዛ ናይ ሎሚ ሶማሊላንድ፣ ብእንግሊዝ እዚ ዝበሃል ስርዓተ ምሕደራን ትሕተ ቅርጽን ኣይተሃንጸላን። እቲ ብናይ ሃገር ሽማግለታት ዝመሓደር ህዝቢ ኸኣ ክሳብ ሕጂ ባዕሉ ንባዕሉ ዘመሓድረሉ ባህሉ ኣይተበረዘን። እታ ኣብ ትሕቲ ኢጣልያ ዝነበረት ሶማል ግን ብኣንጻሩ ብኢጣልያውያን ገዛእቲ ድልዱል ምሕደራን ትሕተ ቅርጽን ተሃኒጽዋ ናይ ገዛእን ተገዛእን ስርዓተ ምሕደራ ይፍጸማ ነይሩ። ሶማሊላንድ ካብ ሶማል ሓሙሽተ መዓልታት ቀዲማያ ነጻነታ ኣዊጃ። ነታ ብድሕሪኣ ድሕሪ ሓሙሽተ መዓልታት ካብ ኢጣልያ ነጻ ዝወጸት ሶማል ተጸብያ ኸኣ ብገዛእ ፍቓዳ ሕብረት ፈጺማ ሓንቲ ሶማል እትበሃል ሓባራዊት ሃገር ከም እትምስረት ገይራ። እቶም ንስርዓተ ምሕደራ ካብ ኢጣልያውያን ተማሂሮሞ ዝጸንሑ ደቡብ ሶማላውያን ምስ ደቂ ሶማሊላንድ ብሓባር ሓያል መንግስቲ እኳ እንተሃነጹ፣ ማእከል እታ ሃገር ሞቓዲሾ ክኸውን፣ ኩሉ ነገር ከኣ ጽልዋ ናይ ደቡብ ሶማል ክህልዎ ስለ ዝገበሩ፣ ሶማሊላንዳውያን ሕጉሳት ኣይነበሩን። በዚ ኸኣ ክሳብ ዕልዋ መንግስቲ ንምፍጻም ፈተነ ኣካይዶም ነይሮም። ክሰልጦም ግን ኣይከኣለን። እቶም መሰረተ ልምዓትን ፖለቲካዊ ስልጣንን ሓሪምዎም ብደቡብ ሶማላውያን ዝተዓብለሉ ደቂ ሶማሊላንድ እምበኣር ገለ ክገብሩ ነይርዎም። ሰያድ ባረ ናብ ስልጣን መጺኡ ዝነበረ ባይቶ ኣፍሪሱ፣ ኩሉ ዲሞክራሲያዊ ስርዓተ ክብርታት ኣልዩ፣ ሕገ መንግስቲ ቀዲዱ፣ ፖለቲካውያን ሰልፍታት ኣጊዱ፣ ውልቀ መላኺ ምስ ኮነ፣ እቶም ድሮ ከፊእዎም ዝጸንሐ ሶማሊላንዳውያን ኣብ ትሕቲ እዚ ውልቀ መላኺ ኣሜን ኢሎም ክነብሩ ይመረጹን። ዓመጽ ኣልዒሎም ክቃለሱ ጀመሩ። ናይ ሶማል ብሄራዊ ምንቅስቓስ ዝተባህለ ዕጡቕ ሓይሊ ንከተማታት ሃርጌሳን ቡራዎን ካብ ወተሃደራት ሰያድ ባረ ሓራ ገበረን። ሰያድ ባረ ኸኣ ኣብ ልዕሊ ነበርቲ እተን ከተማታት እዚ ዘይበሃል ግፍዕታት ፈጸመ። ኣብቲ እዋን 90 ሚእታዊት ካብ ከተማ ሃርጌሳ ዓነወ። በዚ ግናይ መጥቃዕቲ ምኽንያት ብዓሰርተታት ኣሽሓት ዝግመቱ ህዝቢ ክቕተሉ እንከለዉ፣ ኣስታት ፍርቂ ሚልዮን ናብ ኢትዮጵያ ተሰደዱ። ውድብ ሕቡራት ሃገራት ጸኒሑ ኣብ ዘካየዶ ምርመራ፣ እቲ ብሰያድ ባረ ዝተፈጸመ መጥቃዕቲ ኣብ ልዕሊ ሓደ ቀቢላ ዝተፈጸመ ናይ ዘርኢ ምጽናት ገበን ወይ ጀኖሳይድ ከም ዝኾነ ኣረጋገጸ። እቲ ኩነታት በዚ ደው ኣይበለን። ኣብ ሶማል ብኹሉ ሸነኻት ኣንጻር እቲ ውልቀ መላኺ ቃልሲ ተጓሃሃረ። ኣብ 1991 ዓመተ ምህረት ሰያድ ባረ ካብ ስልጣን ተኣልየ። ብድሕሪ እዚ እቶም ደቡብ ሶማላውያን ኲናት ሕድሕድ ክቕጽሉ እንከለዉ፣ እቶም ኣብ ሰሜን ዘለዉ ሶማሊላንዳውያን ግን ሪፓብሊክ ሶማሊላንድ ዝተባህለት ነጻ ሃገር መስረቱ። ኣብ ሃርጌሳ ኢና ዘለና። ናይ ሶማሊላንድ ርእሰ ከተማ እያ። ኣብ መሰራርትኣ ምስ ኢትዮጵያውያን ነጋዶ ምትእስሳር ኣለዎ። ሃርጌሳ ከምዚ ሎሚ ከይኮነት እንከላ፣ ነቶም ናብ ወደብ በርበራ በጺሖም ስራሕ ንግዲ ዘከናውኑ ዝነበሩ ኢትዮጵያውያን መዕረፊቶም እያ ነይራ። ኣቦታት ሃርጌሳ ንትርጉም ሃርጌሳ ክገልጹ እንከለዉ፣ ንእሽተይ ሃረር ዝብል ብኢትዮጵያውያን ዝተዋህበ ስም ከም ዝኾነ ይምስክሩ። ሃርጌሳ ሓደ ናይ ነጻነት ቅርዓት ዝበሃል ቦታ ኣለዋ። ኣብ ጥቓዛ ነፋሪት ኢና ንረኽቦ። ናይ ሚግ ፍቕሪ ስለ ዘለዎም ኣይኮኑን። እንታይ ደኣ ኣብ እዋን ሰያድ ባረ በዘን ነፈርቲ ምኽንያት ብዓሰርተታት ኣሽሓት ሰባት ስለ ዝጠፍኡን 90 ሚእታዊት እታ ከተማ ስለ ዝዓነወን ንዝኽርየን ደው ኢለን ዘለዋ። ሱቕ ዋሂን ዓቢ ናይ ዕዳጋ ማእከል እዩ። ኣብ 2022 ከቢድ ናይ ሓዊ ሓደጋ ኣጋጢምዎ ነይሩ። ኣብዚ እዋን ግን ናብ ንቡር ተመሊሱ ኣሎ። ሕሱር ንብረት ኣብዚ ስለ ዝርከብ ናብ ሃርጌሳ እንተጌሽኩም ናብኡ ከይከድኩም ኣይትመለሱ። ካብኡ ብዙሕ ከይረሓቕኩም ገንዘብ ዝሽረፈሉ ቦታ ክትረኽቡ ኢኹም። ባጤራ ሶማሊላንድ ኣፍልጦ ዘይተዋህቦ ስለ ዝኾነ ብኣዝዩ ትሑት መጠን እዩ ዝሽረፍ። ገንዘብ ብዓረብያ ተሸኪሞም ክንቀሳቐሱ እንተተዓዚብኩም ኣይትሰንብዱ። ንዕኡ ዝኸውን ካልእ ኣማራጺ ግን ይተኣታቶ ኣሎ። ዛፍ ዝተባህለ ናይ ሞባይል ባንኪን ሲስተም። ደሃብሼል ዝተባህለ ናይ ሓዋላ ትካል ከኣ ኣዝዩ ፍሉጥ እዩ። ሶማሊላንድ ድሕርቲ ከብቲ ብምልኣኽ እተእትዎ ኣታዊታት፣ እቲ ካብቶም ኣብ ደገ ዝርከቡ ዜጋታታ ዝሕወል ገንዘብ ካልኣይ ቀንዲ ምንጪ እቶታ እዩ። ሶማሊላንዳውያን ኣብ ሃገራት ኣዕራብ፣ ኤውሮጳን ሰሜን ኣሜሪካን ስለ ዝነብሩ፣ ኣብ ዓመት ኣስታት 1 ቢልዮን ዶላር ናብ ሃገሮም ይልእኩ። ድሕሪ ሃርጌሳ ናይ ሶማሊላንድ ካልኣይቲ ዝዓበየት ከተማ ባራዎ ትበሃል። ኣብ 1991 ሶማሊላንድ ነጻነታ ዝኣወጀትላ ከተማ ስለ ዝኾነት ታሪኻዊት ይገብራ። ናይ ከብቲ ማእከል ስለ ዝኾነት እውን ኣገዳሲት እያ። በርበራ ጥንታዊት ናይ ወደብ ከተማ እያ። ገዛእቲ እንግሊዝ ክሳብ 1941 ኣብዛ ከተማ ኮይኖም እዮም ዝገዝኡ ነይሮም። ደሓር ግን ናብ ሃርጌሳ ግዒዞም። ክቡራት ተኸታተልቲ መስትያት ዓለም፣ ናይ ሎሚ ዙረትና ኣብዚ ዛዚምና ኣለና። ካልእ መሳጢ ትሕዝቶ ሒዝና ክሳብ እንምለሰኩም ደሓን ጽንሑ። መስትያት ዓለም።